ሰላም ኣሕዋት፣ እንታይ ኢና ንሰምዕ ዘለና? እቲ ውግእ ኣይቐርን እናተባህለ እዩ። ብዛዕባ እዚ ነገር እዚ ገለ ክንብል ኢና። ጦርነቱ መካሄዱ አይቀሬ ነው። ደበና ኲናት እዩ ዝሰርብ ዘሎ። ከምኡ ድማ ውግእ ኲናት TDFን TPFን ዝምልከት ብዛዕባ እዚ እውን ንእሽቶ ሓበሬታ ኣለና። ከምኡ ድማ ኣብ ግንባር ዓሰብ ዝስራሕ ዘሎ ዓበይቲ ዝኾነ ድፋዕታት ዝምልከት ብዛዕባ ዓሰብ ግንባር ብልጽግና ትልቅ ምሽግ እየቆፈረ ነው። እዚ ጥራይ ኣይኮነን ኣሕዋት፣ ኣብዚ ዓመት እዚ ቲክቶክ ክሪኤቲቭ ኣዋርድ ዝወዳደር ዘሎ ሓውና ኤርትራውያን ኣሕዋትና ንኣዶናይ ዝህብዎ ዘለዉ ድምፂ ዝምልከት ብዛዕባ እዚ እውን ሓደ ነገር ክንብል ኢና። ያላ ብምልእኻ ክተት ንኣዶናይ ድምፂ ኩኖ ቮት ግበሮ። ብዙሓት ኤርትራውያን ኣብ ቲክቶክ ትድግፍዎ ኣለኹም። ኣዶናይ። ሰላም ሰላም፣ ከመይ ኣለኹም ክቡራት ተኸታተልቲ? ብጣዕሚ ዝፈትወኩም ተኸታተልቲ፣ ከመይ ኣለኹም? ሎማዓንቲ እውን ተመሊስና መፂና ኣለና። እምበኣር ንዓኹም ዘስሕቑ፣ ዘዘናግዑ፣ ከምኡ ድማ ቁም ነገር ዘትሕዙ ሓደ ሓደ ምድላዋት ሒዘ መፂአ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው እንተፈቲኹምዎ ሳብስክራይብ እና ላይክ ምግባር ከይትረስዑ። ሕዚ ግን ናብ ናይ መጀመርያ ምድላወይ ከሕልፈኩም፣ ሰናይ ምክትታል። እሞ እምበኣር ናብ ናይ መጀመርያ ምድላውና ክሓልፈኩም ከለኹ ክቡራት ተኸታተልቲ፣ ኣንታ ንስኻስ ምስ ጀነራል ታደሰ ወረደ ዘይምውዓልካ ነይርካ ዝብል ሓደ ነገር ተፖሲቱ ርእየ እሞ፣ እዚ ነገር እዚ ኣብ ሶሻል ሚድያ ብጣዕሚ ሰብ ከዘዋውሮ ርእየዮ ኣለኹ። እቲ ሰብ ንሱ መን ከም ዝኾነ እስኪ ከርእየኩም። ወዲ ገዶ ወዲ መልኣከ ሰላም ወልደ ታቴዎስ ቆልዓ ገርዓልታ ልዕሊ 300 ዝኾና ደርሆ ጠስሚ እንቋቑሖ በሽበሽ ፈላሲት ንበይና ሓያም ንበይና መንእሰይ ንበይኑ ተረጋጋዕ መንደቕ ሓዝ ፍሬን ወልዕ ላና ሰንደሮ ጎመዳይ በረድ ወዲወን ንሕና ንቆጻልና ተተበንጠሰ ብዘየገድስ ህዝለ ሞንዳ። ኣሕዋት፣ እዚ ነገር እዚ እንታይ ድዩ መሲልኩም? ኣብዚ ሰዓት እዚ መቸም ኩላትና ንፈልጦ ኢና፣ ጀነራል ታደሰ ወረደ ፕሬዚዳንት ናይ ትግራይ ማለት እዩ። ናይ ዘረባ ክእለቱን እቲ ቆልዓ፣ እቲ ዘስማዕኹኹም ቆልዓ ናይ ዘረባ ክእለቱን ዝምልከት እዩ። እቲ ሰብ ብዙሕ እናተዘራረበሉ ርእየ ኣብ ቲክቶክ ማለት እዩ። ብዙሕ ሰብ ከዓ ሼር ክገብሮ ርእየ። ኣንታ ንስኻስ ምስ ጀነራል ምስ ዝመራሒና ዘይምውዓልካ ነይርካ፣ ሓደ ሓደ ነገራት ሲ ናይ ልምዲ ናይ ኤክስፐሪንስ ዝኾነ ሼር ክትገብሩ ነይርኩም ዝብሉ ሓደ ሓደ ሰባት ተረኺቦም ኣለዉ። ኩላትና ድማ እዚ ነገር እዚ ከመይ እዩ ዝኸውን ዘሎ ኢላ ኣነ ከዓ ናባኹም ከም ወሲና እንቱም ክቡራት ተኸታተልቲ። እስኪ ሕዚ ከዓ ንቐፅል እሞ ብዛዕባ ጉዳይ ኣዶናይ ቲክቶክ ክሪኤቲቭ ኣዋርድ ናይ ሎም ዘበን ዝምልከት እዩ። ኣዶናይ ሓውና ኣብ ሰዓት እዚ እናመርሐ ከም ዝርከብ ኩላትና ንፈልጦ ኢና። ኣብ ሰዓት እዚ ድማ ኤርትራውያን ኣሕዋትና ኣብ ጎኒ ኣዶናይ ኮፍ ጠጠው ኢሎም፣ ኩሎም ድምፅና ንሃብ ንምረፆ እናበሉ እዮም ዝርከቡ እሞ እንታይ በሉ ካብ ባቲኖ ጀሚሩ ክሳብ ነሽነሽ ከምኡ ድማ ክሳብ ዳዊት ካልኦትን ሞኒካን ዝምልከቱ ንሳቶም ጥራይ ኣይኮነን ኣሕዋት፣ እቶም ብላዕሊ ዝረኸብኩም ደኣ እምበር፣ እቶም ውሑዳት ደኣ እምበር፣ እቶም መዓት ብዙሓት ኣለዉ ዘይገለፅኩም ስሞም ማለት እዩ። እስኪ ናብኣቶም ንቐፅል። ያላ ብምልእኻ ክተት፣ ኩልኻ ክተት፣ ንኣዶናይ ድምፂ ኩኖ ቮት ግበሮ። ሓውና እንዳረኣናዮ ይዝመት ኣሎ። መወዳእታ እንታይ ክብል እየ? ኣዶናይ ብዙሕ ኣብዚ መንእሰይ ሰሪሑ እዩ። ኣብቲ ህይወት ናይ መንእሰይ ብዙሕ ኣድሚዑ እዩ። ንብዙሓት ሰባት ካብ ውድቀቶም ከም ዝትስኡ ገይሩ እዩ። ስለዚ እዛ ቮት ኖርማል እቲ ኢልካ ኣብታ ፕሮፋይል ትግበር ነገር ንዓና ከባድ ኣይኮነትን። መጨረሻ ኣዶናይ ክዕወት ማለት እዩ። እቶም ዘይመረፅኩሞ ምረፁ። በዚ ኣጋጣሚ ብዙሓት ኤርትራውያን ኣብ ቲክቶክ ትድግፍዎ ኣለኹም፣ ይሪኦ ኣለኹ ናትኩም ቪድዮ ማለት እዩ። ንፉዓት ደግፍዎ። ደሓር ከዓ ክተባባዕ ዘለዎ ንፉዕ መንእሰይ እዩ፣ ንብዙሓት እውን ዘተባብዕ እዩ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም ኣዶናይ ሓውና ኣብ ሰዓት እዚ ኣስታት ብ10,000 ዝኸውን ከባቢ እዩ እቲ ንሕንሕ እናመርሖ ዝርከብ። እታ ካልኣይቲ ድማ ዩቲናስ ኮይና ማለት እዩ። ክቡራት ተኸታተልቲ፣ እሞ ኣብ ሰዓት እዚ ብጣዕሚ ግንን ዝበለ ዓይነት ፉኽክር ወይ ከዓ ንሕንሕ ዘለዎ ነገር እዩ። ኩላትና ንኣዶናይ ኣድነቕቲ ኣዶናይ ዝኾና ድማ ሕዚ እውን ክንመርፆ ይግባእ እየ ክብለኩም ዝደሊ። እንቶ እቶም ኤርትራውያን ኣሕዋትና ዝገብርዎ ዘለዉ ጎስጓሳት እናመረፅዎ ይርከቡ፣ እናመረፅዎ ከምኡ ድማ ካልእ ሰብ ንክመርፆ እናገበሩ እዮም ዝርከቡ ኣብ ሰዓት እዚ። እሞ ሕዚ እውን ቴንኪዩ ይቐኒልና። እቲ ሕውነት፣ እቲ ፅምዶ ድዩ እቲ ካልእ ነገር ከዓ በዚ ክቕፅል ኩላትና ትምኒትና እዩ። ሰላማዊ ዝኾነ ርክብ ክልቲኡ ህዝቢ ቀፂሉ፣ እቲ ሕውነታዊ ዝኾነ ባህርያት ቀፂሉ፣ ሕዚ እውን እቲ ሕውነትና ብግብሪ ነመስክረሉ ሰዓት ሕዚ ክኸውን ይግባእ ክብለኩም ይደሊ። ክቡራት ተኸታተልተይ፣ እስኪ ንቐፅል። ሕዚ ከዓ ካብ ናይ ኣዶናይ ወፃኢ እስኪ ሓንቲ ሓፍትና ኣብዚ ኣላ። ኣነስ ቀጣኒ እንታይ እዮም ትብሉኒ ዘለኹም? በይዛኹም ባሕደጉ ንባ ሕደጉ ገለ ትብለና ኣላ እሞ እንታይ ዓይነት ቅጥነት ኣለዋ ወይ ከዓ ገለ እስኪ ረኣይዎ እሞ ባዕልኹም ከዓ ትምስክሩ ኢኹም። ሓደ ሓደ ሰባት እኒአኹምስ ክንደይ ኪሎ ኸ፣ ክንደይ ኪሎ ክትብሉኒ ኣለኹም ሰባት ግን ረእዩኒ እስኪ ኣነ እኮ ቀጣን እኮ እኒአኹ ዋይ። ንዛው ዝኒኣ ነብስነስ ዋይ። እና ካልኣይ መዓልቲ ንዛው ዝኒኣ ነብስስ ዓይነይ ተውድቕለይ። እንታይ ኢኹም ወደይ ንስኹም? ዓይነይ ተውድቕለ ኣሕዋት። ኣሕዋት ፕሊዝ እንታይ ኢኹም ብዓይኒ ምውዳቕ ትፈትዉ? ነዚኣስ እንታይ ኢኹም? ኣሕዋት ከቢድ እዩ፣ ከቢድ እዩ። ሕደጉ። ዓይነይ ተውድቕላ እዛ ሓፍትና እንታይ ገበረትኩም? ነዚኣስ ክንደይ ኪሎ ኢኺ ትምዘኒ? እንታይ ኢኺ ንስኺ? ገለ ገለ ወይ ከዓ ከንፈርካ ምምጣጥ ገለ መለስ ኣየድልን። ሰላማ እንዳሃብዋ ፕሊዝ በይዛኹም። ኤኒወይ እዛ ሓፍትና ሓደ ሓደ ሰብ ብተፈጥሮ ዝቕልደልካ ሰብ ኣሎ። መቸም ብተፈጥሮ ድዩ ኦር ሳምቲንግ ብቻ ከይፈለጠ ብዙሕ ዝዛረብ ሰብ ስለ ዘሎ እዩ እዚ ነገር እዚ ኣምፅዮ ማለት እዩ። እታ ሓፍትና እውን ሕዚ ጀስት ከም ኮንቴንት ገይራቶ፣ ልክዕ ናይ ባዕላ ኮንቴንት በዚ ኮይኑ ኣሎ ማለት እዩ ብሰዓት እዚ። እሞ ኩላትና ድማ እንዛ ሓፍትና ክነበረታታዕ ፎሎው ክንብላ ይግባኣና እዩ ክብለኩም ዝደሊ ክቡራት ተኸታተልቲ። እስከ ቀፅል። ሕዚ ከዓ ኣብዚኣ እኒሁ ንእሽተይ ቆልዑት ናይ ሳይኮሎጂ ትሪክ ክነምህረኩም ኢና፣ ክነርእየኩም ኢና ይብሉና ኣለዉ። እሞ እስኪ ንረኣየሎም እስከ። ሰላም ደቂ ዓበይቲ፣ ሎማዓንቲ ናይ ሳይኮሎጂ ሚስጥር ኢና ሒዝና መፂና ኢና። ሳይኮሎጂ ንብሎ እዚ ቪድዮ እዚ ትሪእዎ ኣለኹም ብዓይንኹም እዩ። ምኽንያቱ ድማ ኣፍንጫኹም ስለ ለይትርእዩ። ኣሕዋት ተፀቢኹም ነርኩም ከምዚ ዓይነት ዘረባ ከም ዝኾነ? ሳይኮሎጂስ ከምዚኣ እያ ትብል። እዚ ንሪኦ ዘለና ቪድዮስ ብዓይንና ኢና ንሪኦ ዘለና፣ ምኽንያቱ ብኣፍንጫና ክንሪኦ ዘይንኽእል። እዚ ደኣ እሞ ካብ መዓዝ ናብ ሳይኮሎጂ ኮይኑ? እዚ እኮ ኔቸር እኮ እዩ ክቡራት ተኸታተልቲ። ኣነ ከም ዝመስለኒ ኔቸር እዩ ዝመስለኒ እምበር ሳይኮሎጂ I don't know። ብቻ ዝኾነ ኮይኑ ሳይኮሎጂ ድዩ ወይ ከዓ ካልእ ድዩ፣ እቶም ኣሕዋትና ሃምዝ እናበሉ ሓደ ሓደ ቆልዑት፣ እቶም ኣናእሽተይ ህፃውንታት ከምዚ ዓይነት ኣብ ሶሻል ሚድያ ኤክስፐሪመንት ይገብሩ ኣለዉ፣ ንእሽተይ ኤክስፐሪመንት ሼር ይገብሩ ኣለዉ። ነዞም ከም ዝበሉ ቆልዑት ክነበረታትዖም እዩ ዝግበአና እዩ ክብለኩም ዝደሊ እግረ መንገዲ ማለት እዩ ክቡራት ተኸታተልቲ። እስኪ ንቐፅል። ጉዳይ ፅምዶ ሕዚ እውን በቶም ፖለቲከኛታት ወይ ከዓ በቶም ህዝቢ ብህዝቢ ብቻ ዝቐረየ ኣይኮነን። ሕዚ እውን በቲ ናይ ስነ ጥበብ ዝበሃል ነገር፣ በቲ ናይ ድራማ ናይ ትግራይን ናይ ኤርትራን ዝምልከት ብኣቶም እውን ንእሽተይ ፅምዶ እናተገበረ እዩ ዝርከብ እናተባሃለ እዩ። ኣብ ናይ ክልቲኡ፣ ኣብ ናይ ኤርትራን ኣብ ናይ ትግራይን፣ ኣብ ናይ ክልቲኡ ድራማታት ከም ናይ ዓሻ ካራክተር ተጠቒሞም ዝሰርሑ ክልተ ኣሕዋትና ተፃሚዶም ተራኺቦም ኣለዉ። ኣብዚ ቲክቶክ እንታይ ከም ዝበሃሉ ንስማዓዮም እሞ ሓደ ነገር ከዓ ክንብሎም ኢና። ጨጉሪ እኮ ሓደ ኢና። ኦ፣ ናትካ ጽቡቕ ዶ ጨጉሪ ሲ? ሓደ ኢና፣ ሓደ ኢና። እስከ ናብ ዝበል። ኦ። እንታይ ደኣ ሓደ ዓይነት ኣቀማቕማ ደኣ? ዋላ ካራክተር ኮን ሓደ ዓይነት እንታይ? ኦ። ኣብርሃም ወይ ኣቦይ ወይ ኣቦኻ ኣጋጊማ ኣሎ። እዚኣ ትፈለ ክቡራት ተኸታተልቲ፣ እሞ እቲ ፅምዶ ሕዚ እውን ኣብቲ ፖለቲካል ምትእስሳር ብቻ ኣይኮነን ሕዚ እውን ዘሎ። እቲ ፅምዶ ኣብ መንጎ ስነ ጥበብ ተጋሩን ኤርትራውያንን ቀፂሉ ኣሎ ክብለኩም ይደሊ። መቸም እቲ ከም ትፈልጦ፣ ኩላትና ከም ትንፈልጦ፣ እቶም ስነ ጥበባውያን ካብ ክልቲኡ ቦታ ዘለዉ ኩሉ ግዜ፣ ብዙሕ ግዜ ሓበራዊ ዝኾነ ስርሒት ክሰርሑ ንዕዘብ ኢና። ሕዚ ድማ ኣብ ቲክቶክ መንደር ኣብ ላይቭ ክልተ ናይ ዓሻ ካራክተር ዘለዎም ኣሕዋትና ተራኺቦም ከዋግዑ ከለዉ እቲ ፅምዶ ይጠናኸር ኣሎ ዝብሉ ብዙሓት ሰባት ኣይተስኣኑን እሞ ኣነ እውን ናባኹም ከምፅኦ መሪፀ ማለት እዩ። ክቡራት ተኸታተልቲ፣ እሞ እቶም ኣሕዋትና ከም ዝረኣኹሞም እንታይ ዘመሳስል ነገር ነይርዎም ኣብ ኮሜንት ሴክሽን ኣቕምጡለይ ክብለኩም ይደሊ። እስኪ ንቐፅል። ሕዚ ከዓ ሕዚ እውን TDF ሰላማዊ ሰልፊ ወፂኦም ኣለዉ። እንታይ እዩ እቲ ሕቶኦም? ካብ ኣንደበቶም እስከ ንስማዕ እዩ። መራሕቲ ትግራይ ኣደብ ግበሩ፣ ኣደብ ግበሩ፣ ኣደብ ግበሩ። በጀት ተጋዳላይ፣ በጀት ተጋዳላይ ኣይትብልዑ፣ ኣይትብልዑ፣ ኣይትብልዑ። በላዒ ባጀትና፣ በላዒ ባጀትና፣ በላዒ ባጀትና ይፈለጥ፣ ይፈለጥ፣ ይፈለጥ። በላዒ ባጀት፣ በላዒ ባጀት ይፈለጥ፣ ይፈለጥ። ባጀትና፣ ባጀትና፣ ባጀትና ይውሃበና፣ ይውሃበና፣ ይውሃበና። ሕቶ ተጋዳላይ፣ ሕቶ ተጋዳላይ፣ ሕቶ ተጋዳላይ፣ ሕቶ ተጋዳላይ ይመለሰሉ፣ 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 ይመለሰሉ። ኣሕዋት፣ እሞ ከም ትሰምዑ ዘለኹም እቶም TDF ብሰላማዊ መንገዲ እዮም ሕቶም ገሊፆም ዘለዉ። ኣብ ሰዓቱ እዚ በጀትና ይወሃበና፣ በጀትና ዝሰርቀና ዘሎ ሰብ ኣደብ ይግበር፣ እቲ በጀት እቲ ዝግበአና ንዓና ይወሃበና እዮም ዝብሉ ዘለዉ። ንናይ መንግስቲ ኣካላት እዮም ብከምዚ ብሰላማዊ መልፍና ሕቶኦም እናቕረቡ ዝርከቡ ማለት እዩ። ክቡራት ተኸታተልቲ፣ እቲ ብጣዕሚ ፅቡቕ ዝኾነ ነገር ድማ እቶም TDF እቲ ብሰላማዊ መንገዲ ዝኾነ ሕቶኦም እናቕረቡ ምርካቦም እዩ። መቸም ኩላትና ንፈልጦ ኢና፣ ኣብ TDF ዘሎ ሽግር፣ ኣብ TDF ዘሎ መከራ፣ ኣብ TDF ዘሎ ሕሰም ብዙሕ እዩ። ግን ንሳቶም ብብዙሕ ብትዕግስቲ ብዓቕሊ ብዙሕ ግዜ ፀኒሖም እዮም። ሕዚ ግን እቲ ነገር ንሱ ክስተኻኸለሎም፣ ትዕግስትና ወዲእና ዝዓይነቱ ነገር ኣብ ሰላማዊ ሰልፍታት እናወፁ ይርከቡ ማለት እዩ። ክቡራት ተኸታተልቲ፣ እዚ ነገር እዚ ሕዚ እውን ኣብ ሓፂር ግዜ ክስተኻኸለሎም ተስፋ ንገብር ማለት እዩ። እንተኾነ ግን ኣብዚ ሰዓት እዚ ሰማዕ ኣሎ ድዩ የለን ኣብ ትግራይ ኣይፈልጥን፣ I don't know። ግን ዝኾነ ኮይኑ እቶም TDF፣ እቶም ነታ ትግራይ ህይወቶም ዝኸፈሉ TDF፣ እቶም ከም ምዉታት እምበር ከም ህሉዋት ህይወቶም ቆፂሮም ምእንተ ትግራይ ክብሉ ህይወቶም ትማሊ ዝኸፈሉ፣ መስዋእቲ ዝኸፈሉ፣ ህይወቶምን ኣካሎምን ዝኸፈሉ፣ ንዓኣቶም ዘይኮነት ትግራይ ንማንም ክትከውን ኣይግባእን እሞ ሕዚ እውን ሕቶኦም ኣብ ቀረባ ግዜ ክምለሰሎም ተስፋ ንገብር ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ብዛዕባ ኩናትን ወረ ኩናትን ዝምልከት ንእሽተይ ዜና ኣለና። እቲ ኩናት ዝቐረ ኣይመስልን ይብሉና ኣለዉ እሞ ጦርነቱ መካሄዱ አይቀሬ ነው፣ ግን ትግራይ እናስቀድም ወደሚለው እየሄዱ ነው። ምን ያህል ትግራይ አካባቢ ያሉ ኃይሎች ምን ያህል ይሄ ነገር ይገነዘባሉ? የምናውቀው ነገር የለም። ግን በብልጽግና በኩል ጦርነቱ ትግራይ ነገር አንድ እልባት ካላደረግን በስተቀር ወደ ኤርትራ ጉዳይ አንገሰግስም የሚለው ጉዳይ ላይ ይሄን ግን አጽንኦት ሰጥተው ከስምምነት የደረሱበት ይመስላል። ኣብ ትግራይ ዝኸ ዘሎ ሓደጋ እዩ እኒሆ። ደበና ኩናት እዩ ዝሰርብ ዘሎ። ስለዚ ኣብ ውሽጢ ናብ ደገ ዘሎ ህዝቢ ክናበብ ክኽእል ኣለዎ። ሚድያታትና ክትናበቡ ኣለኩም። መዓዝ ጅምሮ ሰብኣይ ኣይፍለጥን፣ ዕዉድ እዩ። ኣብ ዝኾነ ሰዓት ክጅምሮ ከም ዝኽእል ግን ኣብቲ ናይ መጨረሻ ጫፍ 11 ሰዓት በፂሕና ኣለና ማለት እዩ። ስለዚ ኣብ ውሽጢ ናብ ደገ ዘሎ ህዝብና ክሓብር ኣለዎ፣ ክናበብ ኣለዎ፣ ሓበሬታ ክለዋወጥ ኣለዎ። ኣብ ከባቢና እንታይ እዩ ዝፍጠር ዘሎ ዝብል ምንባብ ከድሊ እዩ። ማሕበረኮም ዘለኹም ኣብ ወፃኢ ዘለዋ ማሕበራት ውዳበታት እውን ምንቅስቃስ ክትገብሩ ኣለኩም። ነቲ ህልው ኩነታት ብደንቢ ጌርኩም ክትከታተልዎ ኣለኩም። እዚ ከዓ ምስ ዲፕሎማሲ ንስኻትኩም ኢኹም ቅድሚ ሕዚ ዓብዪ ስራሕ ሰሪሕኩም ኢኹም። ሕዚ እውን ዓብዪ ስራሕ ክትሰርሑ ያው ዓብዪ ትፅቢት እዩ ዝገብር ህዝቢ ትግራይ። ኣሕዋት፣ እሞ ከም ትሰምዑ ዘለኹም እቲ ኩናት ኣይቐርን ዝመስል። ሕዚ ኣብ 11 ሰዓት ኣለና ዝብሉ ሓደ ሓደ ተንተንቲ ፖለቲካ ኣይሰኣኑን ማለት እዩ ኣብ ሰዓት እዚ። ምክንያቱ እቲ ሪያሊቲ እውን ከምኡ ስለ ዝመስል ኣብ ሰዓት እዚ እቲ ኩናትን ወረ ኩናትን እቲ ድባብ ናይ ኩናት ደመና እናንፀላለወና ስለ ዝርከብ ማለት እዩ። ትማሊ ብብዙሕ ብሶሻል ሚድያ ሼር ክግበር ብጣዕሚ መነጋገሪ ኮይኑ ዝወዓለ ብጣዕሚ መሕዘኒ ዝኾነ ዜና ኣብ መንጎ ክልተ ኣሕዋት TDFን TPFን ዝተወልዐ ኩናት ዝምልከት እዩ። በዚ ዝምልከት ድማ ንእሽተይ ናይ ተኹሲ ልውውጥ ዝተረኣየሉ ነይሩ ማለት እዩ። ከም ትሪእዎ ዘለኹም እዚ ናይ ተኹሲ ልውውጥ ኣብ መንጎ TDFን TPFን ትማሊ ዘጋጠመ እዩ። በዚ ቀፂሉ ድማ እቲ ኣብ ክልቲኡ ኣሕዋት ዝቐፀለ ኩናት ስዒቡ፣ ኣብ መንጎ TDFን TPFን ዘሎ ኩናት ስዒቡ እቲ ህዝቢ ሕዚ እውን ኩሉ ሰብ ኣብ ሓዘን ተዋሒጡ ይርከብ ማለት እዩ። ምክንያቱ እቶም ትማሊ ብሓደ ኮይኖም እታ ቁራስ እንጀራ እቶም ተኻፊሎም እቶም ፆሞም ሓዲሮም ንሓደ ዕላማ ዝዋግኡ ዝነበሩ ክልተ ተጋደልቲ ሕዚ ነናይ ባዕሎም ዕላማ ሒዞም ነንባዕሎም ክጠፍኡን ክተኻሱን ክትርኢ ከለኻ ልዕሊ እዚ ልብኻ ዝሰብር ነገር የለን እሞ ሕዚ እውን ኩሉ ህዝቢ ነዚ ነገር እዚ ክኹንኖን ናብ መረድዳእ ንኽበፅሑ ድማ ሕዚ እውን ድምፁ ከስምዕን ይግባእ ይብለኩም። በዚ ስዒቡ መርከብ ቦኒቷ ዘቐመጦ ንእሽተይ መልእኽቲ ኣሎ። ኣሕዋት ንኣሕዋት ክዋግኡ ምርኣይ ልብኻ ዝሰብር እዩ። እዚ ኩናት ቃንዛ ጥራይ እዩ ዘምፅእ፣ ዓወት ኣይኮነን፣ ኩርዓት ኣይኮነን። TDF ይኹን TPF ኩላትና ደቂ ሓደ መሬት፣ ደቂ ሓደ ህዝቢ ኢና፣ ደቂ ሓደ ታሪክ ኢና እሞ ሕዚ እውን ታሪክና ኣይነባላሹ። እዚ ነገር እዚ ሕዚ እውን ቃንዛን መከራን ዳ እምበር ዓወትን ኩርዓትን ኩናትን ዘምፅእ ነገር ኣይኮነን እዚ ኩናት ክብል ኣቕሚጡ ኣሎ ማለት እዩ። ካብዚ ቅፅል ኣቢልና ድማ ሕዚ እውን በዚ ነገር እዚ ዝተሻቐሉ ተጋሩ ሕዚ እውን ጋዜጠኛ ኣንገሶም ኣብርሃ እውን ኣብ መወዳእታ ኩሉ ኩናት ብዕርቂ እዩ ዝውዳእ፣ ስለዚ ሓሙኻትኩም ዶ ቅድሚ ሞቲ መቁሰልቲ ዕርቂ ይውረድ እዩ ዝብል ዘሎ። ምክንያቱ እዚ ነገር እዚ ልክዕ እዩ። ሓደ ነገር መጀመርያ ኩናት ክለዓል ከሎ ብፖለቲከኛታት ብመራሕቲ ኩናት ክለዓል ከሎ ኣብ መጨረሻ እቶም መራሕቲ ንሶም ዘጥፍኡ ኣጥፊኦም፣ ዘሰውኡ ኣሰዊኦም፣ ዝኸሰሩ ከሲሮም ንባዕሎም ምትዕራቆም ኣይተርፍን። ምክንያቱ ርኢናዮ ፀኒሕና ስለ ዝኾነ ኣብ መንጎ እቲ ዝሓለፈ ጀኖሳይዳዊ ኩናትን ኣብ መንጎ ኢትዮጵያን ትግራይን ዝነበረ ኩናት ማለት እዩ። ንሱ ምስ ተወደአ ንእሽተይ ዓሪፉ ኣብ ዝተባህለሉ ሰዓት እቶም መራሕቲ ከይዶም ተዓሪቖም ብሓደ በሊዖም ሰትዮም ኩሉ ነገር ገይሮም እዮም። እቲ ዝተረፈ እቲ ዝተሰወአ ግን ተሰዊኡ ይቐርዩ ማለት እዩ። ክቡራት ተኸታተልቲ እሞ ሕዚ እውን እዚ ነገር እዚ ማዕረ ክንደየናይ መሕመምን መቑሰልን ከም ዝኾነ ኩሉ ሰብ ክዕዘቦ ክርድኦን ይግባእ ማለት እዩ። ክቡራት ተኸታተልቲ እስኪ ንቐፅል። ሕዚ ከዓ ብዛዕባ ጉዳይ ዓሰብ ዝምልከት ኢትዮጵያ ሕዚ እውን ዓሰብ ናብ ኢትዮጵያ ክንምልስ ኢና ዝብል ሓደ እማመ ሒዞም ኣብዚ ነገር እዚ ብጣዕሚ ብዙሕ እናተሰርሐሉ እዩ ዝርከብ። ከምኡ ድማ ብኤርትራ እውን ካሊእ ዓይነት ምንቅስቃሳት ናይ ድፋዕ ምዝግጃው ወይ ከዓ ናይ ከበድቲ ብረትን ተተኮስትን ምጉዕዓዝ ከም ዘሎ እናተነገረ እዩ ዝርከብ። ንእሽተይ ብቪድዮ ተቐንጭቡ ዝወፀ ብክልቲኡ ወገን ብኢትዮጵያን ብኤርትራን ናይ መሳርሕታት ምጉዕዓዝ ዘሎ ከምኡ ድማ ናይ ድፋዕ ምንቅስቃስ ናይ ድፋዕ ምስራሓት ነገራት ስለ ዘሎ እዚ ነገር እዚ ብጣዕሚ ኣብ ሓደጋ ወዲቑ ኣሎ። እቲ ዞባ ናብ ሓደጋ ዘውድቕ ምንቅስቃስ እናተገበረ እዩ ዝርከብ እናበሉ እዮም ብዙሓት ተንተንቲ ፖለቲካ። አሰብ ግንባር ብልጽግና ትልቅ ምሽግ እየቆፈረ ነው። ይሄ በግለሰብ በሰው ኃይል አይደለም። ኤክስካቫተር ዶዘሮችን አሰማርቶ አውትሶርስ አድርጎት ነው። አውትሶርስ አድርጎ የመከላከያ ኮንስትራክሽን የተሳተፉበት በርካታ ብዙ ኪሎ ሜትሮችን የያዘ፣ አይ ሚን የሚሸፍን ምሽግ እየቆፈረ ነው። አፋር ካሉ ወይ መከላከያ ካሉ ታማኝ ምንጮች ጠይቋቸውና ይነግሯቸዋል። ይሄን ያረጋገጥነው ጉዳይ ነው። ትላንትም ዛሬም ከባድ ቁፋሮ ላይ ነው። ፓርላማ ላይ የተናገረው መሬት ላይ ለመተግበር የቀናት ወይም የሳምንታት ጉዳይ ሆኗል ማለት ነው። ኣሕዋት፣ እሞ ከም ትሪእዎ ዘለኹም እቲ ብግንባር ዓሰብ ብዙሕ ዓይነት ምንቅስቃስ እናተገበረ እዩ ዝርከብ። ብክልቲኡ ገጽ ብኢትዮጵያን ብኤርትራን ናይ ድፋዓት ምስራሕ፣ ከምኡ ድማ ናይ ከበድቲ ብረታት፣ ከበድቲ ኣፅዋራት ናይ ምጉዕዓዝ ምስሕሓብ ነገራት ከም ዘሎ እዩ እናተነገረ ዝርከብ ኣብ ሰዓት እዚ። እዚ ትሪእዎ ዘለኹም እውን ናቱ መግለፂ እዩ። ብቪድዮ፣ ሓፀርቲ ቪድዮታት እናወፀ ዝርከብ። ብክልቲኡ ገጽ ብጣዕሚ ጽዑቕ ዝኾነ ናይ ሰራዊት ምንቅስቃሳት ከም ዘሎ እዩ እናተነገረ ዝርከብ እሞ፣ እዚ ነገር እዚ ሕዚ እውን ብጣዕሚ ሓደገኛ እዩ። ነዚ ህዝቢ እዚ ሰላም ደኣ እምበር ሕዚ እውን ኩናት ይኹን ወረ ኩናት ዘድልየሉ ሰዓት ኣይኮነን እየ ክብለኩም ዝደሊ። ኩላትና ድማ ነዚ ነገር እዚ ሕዚ እውን ዓገብ ክንብል ይግባኣና። ክቡራት ተኸታተልቲ፣ እንተ እቲ ዝፍጠር ዘሎ ነገር ግን ሕዚ እውን እቲ ዓሰብ ዝብልዎ ዘለዉ ኢትዮጵያውያን ናብ ኢትዮጵያ ክመጽእ ድዩ ኣይመጽን ሓቢርና ንሪኦ ይኸውን። እቲ ነገር ንሱ ክንደየናይ ከቢድ ምዃኑ ግን ሕዚ እውን ኩሉ ሰብ ክፈልጦ ይግባእ ማለት እዩ። ክቡራት ተኸታተልቲ፣ እንተ ሎማዓንቲ ዝነበረኒ ምድላው ኣነ ኣብዚ ዛዚመ ኣለኹ። እዚ ምድላው ተፈቲኹምዎ ከዓ ላይክ እና ሳብስክራይብ ምግባር ከይትርስዑ ክቡራት ተኸታተልቲ። እንተሰሰናዩ ግን ኩሉ ንዓኹም ይምነየልኩም። ሰላም።